سلام تخاتلتي فانوس ميديا كمي علىكم أنا دحانية نسخاتكم ون أبزل لكم و سلام كتكونوا تمنيتأيو تخاتلتي فانوس ميديا نلوم عن تدما أزيا مهاريتن مساتيتن زبل كوازانتا حيزولكم متيلخو كرمي نفتزانتا مباليجن نزي چانال سبسكرايب زي قبركم سابات انتدهاد لكم سبسكرايب بمقبار جمرو ونابلكو نفتزانتا قبلكم سناي مكتتال تيدي حزي كاب سرحلو زولو بيرو بزحاشة مهايا أبكال ختما سرح رغيبو جن كغيدو ختار رفيلو أماتيو كما تقوز قبرو مغنيات دمه نايدانايت قدايو تيدي أيكونن كتما غيرو مسأنا حلوكوه نافقوتي شقرويو نسان تخونتوون كومويا بزلو واقيزي كاب أخت في اللي تدلن دحارقن اتسرح نايكل تيوم هيوت زغير سلازخونه دانايت بعلا نغخيد التبابعاتو انت وحادة دحر خلت عمت نابت ختما مزيا بحانساب كم زنابرو تزراريبوم تيدي نابت سرح سرخابلو ختما خيدو بقدم ايقون انا مزا خمزريا تزراريبوم تيدي كابتا زخدلا معالت جميرو كي تدواولو إلو ما يحدرون أبكل التعامت وشتين توحادة 4 جيزي مزيو تراخيبوم يوم اتن كل التعامت انا توقوتتا مستودعا تيدي بقالو مسارت مزيو مانم كيفلته ندانايت نابت سرح سرخابلو ختما حيزو وخيدو شماقلة تلاقو دحر أوارح بناي كلتيوم بيتسب استدالوه حصر زبالة مدلو مرعوهم فتيموم بحانساب من باركاب زجمرو أبسال سي عمتهم وليدوم حقوسهم هو سناي نبرون فقروم زبالة أدميقو ودوم كل التعامت مسقابرة دانايت ناي كوليش تمرت جميرة حدا معلتنك هو دانايت ناب تمرتي تيدنا بسرح المخات أب مدلو نهالو قوالا كارايتو مزيح نتيدي أب بري سبيدو لي خمزلو نجيراتو دانايت لب خيبلت مدلاوا قصيلا تيدي دنقصيلو منيلو نبر مريحو انكا ودخا تركبني له ود 5 عامت قلعه نابو صقعتلو تيدي نخل مناون عد لي هابتون شعون ناب مكينه اتي خيدا دانايت مدلاوا مسودت تيدي كاب دقي تملسن يرفدا خمزلو ختنغرو ناي دقه بر خفيتا وصيا تيدي مسود 5 عامت قلعه تفاطيطو دويلو دانايت ود منيو انتي خوينو مسبلتو تيد زبلا طفيو كم زي سمعا سقيلوا نتقلعون انتايو بلو قراتيو انتايو ود منيو نابز منمصيو ختبل اصاديفاتو كم قليلو كنغركي حدا غزي غزاتي ختصبيني لوا دانايت غزاتو مو خنغركي مسبلا تطراطيرا نابتو قلعفتيتا تيدي ايتغوروني لاتو عويلا زنجر حق يخونمو ناتينات كان نجر كبقعيلاتو ناتنقطقطت ادويا قدفاتو خيدايلوا تحت بزبله دمصي اكو مصابويا قدفاتو خيدايلا سنا نخيسا كسادو حنيقاتو سبت اكيبو اتود 5 عامت قلعه دنقيصو سقيلو يمان صقامنا بليري تيدي قرم 5 عامت كبابي دانايت نختمص انشتن غزي مسترفا مسحنت مسارحتو بستفطر سحتت زمص قلعيو يفلطو يكابتولو سبعايا إذا حق مردا لعل عقما خوينوا أي كالتن ناي بعلا قولع حيزات العيلة ناب سدرا خيدا اتو قداي أب منقو ناي كلتيوم سدرا خي طرفة بأس فاتيرو تيدي مسود 5 عامت قاشا ودو أب طرح قزا طريفو عدا ودو نمنتاي حاندبت متيا كتهو 5 حسابت زي تفتح نقر كوينوا منم زردو تنقرو ناي نبرن حاندبت قدوك علي عطو قديفاتو لخيدا اتتساقام نمفتح شماقلتات قريبوم دانايت كماوتن بر نابت غزا تمليس يكيدن إلى دحر بوزح معلتات زود المنا دانايت نغتعرق تقولعه نابديو كملس كم زلو قدما خونه تقميطا عديو نتقولعه دما نتقولعه مستيد قديفه نابي كم زخدات زفلط نغر ينبرن تيدي سدر ادلالي رخيبوم ادلاي نغر كغبريه مساخم يخون مسبلوم ناتنا قلعون كموسد كالنايلوم حج جملو نابناتو سدراون كوسد حاسيبو جن اب جزኦም ككناخنو زخل سبي نبرن حد دما نسخنا هلخايلوم امبيلمو تيدي من عينت ممارصي كمزسانه نتوم شماغلتا تفليطو اتوم شمغلتي اندغنا ازقول عقلم يخنبر ابل عليخي كابستغبر سحتت استفطر يكونن يغرا غبرلو خبلو لمينوما دانايت زغدد حريقه اتوم شماغلታት تيدن دانايتن بحسب منبر كابس جمهور غزي تلعيلوم موطارم أحرقوا إزوكو قال مستعاتنا استفطر نجر كويو أمو حد غزي خوين ايو انتي خغبري لوما تيدي ابلع لي بفصم كم زخغبري لا بزي محسابا
ቂማ ክገድፋ ይከኣለን ንቴዲ ናይ ይቕሬታ ልብስ ኢና ትብሉ ቴዲ እሺ ዝቆልዓ ዓብይ ክገብሮ ምስ በላ ኣይፈልጥን እዚ ቆልዓ ሒዝካ ግን ምሳይ ኑሮ ከይተሓስብ ኢላቶ እቶም ሽማግለታት እዚ ቆልዓ ንወድኺ ሓው እዩ እንተዕቢኽዮ ድማ ንዓኹውን ወድኺ እዩ ዝኸውን ኢሎም ተማሕፂኖማ ብፍጹም ኣይቅበልን ኢላ ቴዲ ግን ተስፋ ቆሪፁ ስቕ ኣይበለን ንዳናይት ምልማኑ ቀፂሉ ዳናይት እቲ ነገር ምቕባል ከቢድዋ ቴዲ ከምዚ ዓይነት በደል ምስ ፈጸመላ እንደገና ንደቃይቅ እኳ እቲ በደሉ ከይትርስዖ እቲ ቆልዓ ምስኦም ክነብር ዘይዋሓጠላ ነገር ኮይኑዋ ድሓር ምስ ቴዲ ከመይ ዓይነት ኑሮ ክነብሩ ከም ዝኽእሉ ዋላይ ትፍለጥ ድሕሪ ብዙሕ ልመናን ምሕፅንታን ዕርዕረ እናበላ ነቲ ቆልዓ ተቐቢላ እንደገና ምስ ቴዲ ብሓንሳብ ምንባር ጀሚሮም እቲ ቆልዓ ሮቤል ይበሃል ዳናይት ንሮቤል ኣብ ቅድሚያ ክትሪኦ ትደልን በዚ ምክንያት ሮቤል ሙሉእ ግዚኡ ኣብ ክሽነ ምስታ ሰራሕተኛ እዩ ዘሕልፎ ንሳ ጥራሕ እያ ትዕልሎ እታ ሰራሕተኛ እግራ ክኸይድ ከሎ ደስ እዩ ዝብላ ከም ቆልዓ ሓደ ነገር ከጥፍእ ከሎ ግን ብዘይ ከልካሊኣ ትፀፍዖ ውሕድ ጠቢልዋ ይስቕ ዝብል ሮቤል ናብ ሳሎን ምሸት ኣቦኡ ካብ ስራሕ ምስ ተመለሰ ጥራሕ እዩ ዝኸይድ ካብኡ ወፃኢ ናብ ሳሎን ዝረ ይብልን መግቢ እውን እስካዕ ዝፀግብ ዝበልዕ ምሸት ኣቦኡ ምስ መፀ ድራር ጥራሕ እዩ ዳናይት ካብ ደገ መፅያ ሓንደበት ምስ ወዳ እናተፃወተን ተራኺባቶ ሰውነታ እዩ ዝቀያየር ብክሳዱ ሒዛ ደፊኣ ወዲ ሓቂፋ ኣብ ሶፋ ኮፍ ትብል ሮቤል ቀሲሉ ናብ ክሽነ ናብታ ሰራሕተኛ ይኸይድ መስከረም ሮቤል ብዛዕባ ዝኣትዎ ትምህርቲ ቤት ቴድን ዳናይት ክጨቃጨቁ ጀሚሮም ክንዲዚ ገንዘብ ዝኸፈሎ ትምህርቲ ቤት ብፍጹም ኣይኣቱን ኢላ ቴዲ ማዕረ ምስኣን ምዝርራብ ሞራሉ ደኺሙ ናይ ባህሪያ መቀያር ምክንያት እሱ ከም ዝኾነ ተረዲኡ ካብ መዓልቲ ናብ መዓልቲ ጭቕጭቃ ካብ ምስልቻው ሓሊፉ ክፈርሓ ጀሚሩ እሺ ከምዚ ደለኽየ ኢልዋ ሮቤል ካብ ናይ መንግስቲ ብዙሕ ዘየሓይሽ ትምህርቲ ቤት ተመዝጊቡ ትምህርቲ ቤት ክኸይድ ከሎ እታ ሰራሕተኛ እያ መግቡ ከም ነገሩ ጌራ ትጠቕሰሉ ትምህርቲ ቤት እውን ንስያ ተብፅሖ ሓደ መዓልቲ ሮቤል እታ ሰራሕተኛ ናብ ትምህርቲ ቤት እናወሰዱ ትኸላ ሓንደበት ካብ ኢዳ ኣምሊጡ ጎዩ መኪና ክገጭዎ ኢላ እታ ሰራሕተኛ ዓዊላ እናፀውዕ ተኸቲላቶ ከይዱ ኣብ እግሪ ሓንቲ ሰበይቲ ተጠምጢሙ እታ ሰበይቲ ደንጊፃ ድንን ኢላ ወዲ መኒ ኸይላ ሓቲታቶ ሮቤል ኣዲኡ ከም ዘይኮነት ምስ ፈለጠ ገጹ ቀይሩ እታ ሰራሕተኛ መፅያ ፀፊዓ ብኢዱ እናጎተተት ወሲዳቶ ምሸት ዳናይት ካብ ትምህርቲ ቀልጢፋ እንተመፅያ ነቲ ንእሽተን ቆልዓት ምስ ተቐበለታ እታ ሰራሕተኛ ከይዳ ንሮቤል ትምፆ ዳናይት እንተዘንጊዓ ግን ሮቤል መማረፂ የብሉን እቶም ተምሃሮ ገዝኦም እናኸዱ እታ ሰራሕተኛ መፅያ ስካዕ ትወስዶ ምስቶም ናይ ትምህርቲ ቤት ስዋርድያታት ይጸንሕ ቴዲ ወዱ ከም ዘይጣዓሞ የስተውዕል ኣሎ አልኢሉ ከይሓትት ግን ናይ ዳናይት ጭቕጭቕ ፈሪሑ ከመቦ ኣብ ጎኑ ኮፍ ኣቢሉ ከፃውቶ ክቃሎ ዘይደሊ እዩ ናይ ዳናይት ገጽ እናርኣየ ግን እዚ ክገብር ኣይከኣለን ዳናይት ትምህርታ ወዲኣ ቴዲ ናብ ትሰርሓሉ ቢሮ የእትይዋ ሮቤል ንዓበይ እንትመፅእ ከፍ ኢሉ ንዕኡ ምምሳሉ ቴዲ እናሓጎሶ መፅዩ ሕዚ እውን ግን ፍቅሩ ክገልጸሉ ኣይከኣለን ሓደ መዓልቲ እታ ሰራሕተኛ ኣደይ ስለዝሓመመት ዓደይ ክኸይድ ይደሊ ኢላ ከምዚ ምባላ ንሮቤል ክብል ቴዲ ብጣዕሚ ተሓሳሲብዎ እታ ሰራሕተኛ ንብረታ እናዳልወት ሮቤል ናበይ ክትከዲ ኢኺልዋ እታ ሰራሕተኛ ናብ ኣደይ ክኸይድ ክመፅእ የሽ ኢላ ምዕጉርቱ ስዒማቶ ሮቤል ንዓይ እውን ውሰድኒ ኢልዋ እታ ሰራሕተኛ በኽያ ሮቤል ካብ ኣወፃኢ ዝቐርቦ የለን ቴዲ ካሊእ ሰራሕተኛ ኣምፅኡ ዳናይት ንሮቤል ሓንቲ መዓልቲ ገጻ ከይፈትሐትሉ ምስተኳሳተረት ሓደ ግዜ ብንእሽተን ጥፍኣት ብጽፍዒት ምስ መንደቕ እናጋጨወቶ 10 ዓመት ገይሩ ናይ ሮቤል ናይ ቀረባ ሰባት በብግዚኡ ዝቀያየራ ሰራሕተኛታት እየን ሓደ ግዜ ሰራሕተኛ ወፅያ ካልእ ሰራሕተኛ ስካዕ ትመፅእ ዘለው ክፍቲ መዓልትታት ንሮቤል ናይ ፍዳ መዓልትታት እዮም መግቢ ዘኪሩ ዝህቦ የለን ዳናይት ትዝ ክብላ ከሎ ከም ከልቢ ትድርብየሉ ቴዲ እዚ ስለዝፈልጥ ብፍጥነት ተጓዩ ሰራሕተኛ ንምምፃእ ዝፍትን ሮቤል ቁሞቱ ጥራሕ እናተመዘዘ ሰውነቱ እናደቀቀ ኸይዱ ሓደ መዓልቲ ቴዲ ካብ ስራሕ ምስ መፀ ብምንታይ ከም ዝተባኣሱ ከይተፈለጠ ወዲ 8 ዓመት ቆልዓ ንሮቤል ገዲሙ ይጥፍጥፎ ቴዲ ብንደት ነቲ ናቱ ቆልዓ እናጎተተ ናብ ገዛ ሒዝዎ ኣትዩ ገና ንምንታይ ኢኻ ተባኢስካ ኢሉ ዓዊሉ ምስ ተዛረቦ ሮቤል ሽንት ምሊጥዎ ቴዲ ብናይ ሮቤል ኩነታት ተገሪሙ ምኹራይ ገዲፉ ኮፍ ኢሉ ንባዕሉ ደንጊጹ እሺ ክዳንካ ቀይርካ ሞንዓ ሮቤል ክዳኑ ቀይሩ እናተሰከፈ መፅዩ ንምንታይ ኢኻ ከምዚ ፈሪሕካኒ ቅድሚ ሕዚ ወቂዕካ ይፈልጥ ኢልዎ ተረጋጊኡ ሮቤል ኣይትፈልጥን ኢልዎ ቴዲ ናይ መንገዛ ወዱ ጭቆና ስቂሉ ምሕላፉ ውፅኢቱ ሕዝር ኢዎ ህልኽ ጣዕሳ ተሰሚዕዎ ወዱ ሓቂፉ ኣለኹልካ ክብሎ እናደለ ናይ ገዝኡ ሰላም ንምሕላው ክብል ጥራሕ ኣብ ቅድሚ ዓይኑ ንዘሎ ወዱ ከም ጓና ምዃኑ ኣጣዓይስዎ
ኣብ ጎኑ ከፍ ኣቢሉ ምስ ሓቆፉ ሮቤል ሕዚ እውን ድንጋፂኡ ኣብ ገጹ ይርአ። ኣብ ማእገሩ ዝሓቆፉ ናይ ኣቦኡ ኢድ ጋሻ ኮይኑዎ ከም ዘጨንቆ የፈልጥ እዩ። ልክዕ ከም ሓድሽ ሰብ ሓቂፉ ማእገርቱ እናሰዓሙ ንምንታይ ኢኻ ከም ዝፈሪሕኻኒ ካልእ መዓልቲ ምስ ሰብ ከይትባእሲ ኢለኮ ኢሉ ሓቂፉ ኣረጋጊእዎ። ቴዲ ውሽጡ ፈፂሙ ሰላም ክረክብ ኣይከኣለን። ወዱ ደጋጊሙ ሕዚንዎ። እዚ ናይ መንን ናይ ምንታይን ውፅኢት ምዃኑ ፈሊጡ እዩ። ኣነ ኣቦኻ ኩሉ ግዜ ኣለኹልካ መስከረም ትምህርቲ ቤት ክትቅይር ኢኻ ኢልዎ። ቴዲ እዚ ኩሉ ግዜ ብፍርሒ ሽማቐቕ ዝነበረ ቆልዓ ብሓንቲ መዓልቲ ተባዕ ንምግባር እናፀዓረ እዩ። ንእሽተን ሓው ብሰርቪስ ካብ ትምህርቲ ቤት መፂኡ በረን ኳሕኩሑ። ቴዲ ንኽልቲኦም ደቁ ከም ሓድሽ ይሪኦም ነይሩ። ውዲ 6 ዓመት ካልኣይ ወዱ ንሮቤል ከርክቦ ኢሉ ተገሪሙ። ቴዲ ዘምፅኦ ኣትክልቲ ሂቡ ኮምፒተሩ ከፊቱ ከፍ ኢሉ። ዳናይት ካብ ደገ መፅያ ልክዕ ንሮቤል ኣብ ሳሎን ምስ ረኣየቶ ሕዚ እኮ እቶም ጫማሙ ኣይተሓፀቡን ንስኻ ግን ኮፍ ኢልካ ኣለኻ ወዶ ክትብል ዓዊላ ተዛሪባቶ። ሮቤል ካብ ከፍ ዝበሎ ብፍጥነት ሓፊሉ። ቴዲ ንኽልቲኦም ቆልዑ ሓደ ግዜ ናብ ክፍልኩም ኪዱ ኢልዎም። ቴድን ዳናይትን ንነዊሕ ሰዓት ተጨቃጭቆም። ዳናይት ዓዊላ እናተዛረበት ክትበካ ከላ ይስማዕ ነይሩ። ድሕሪታ መዓልቲ ሮቤል ካብ ስራሕ ነፃ ወፅዩ። ቴዲ ንሮቤል ዝጥቀሰሉ መግቢ ከይተረፈ ንጎ ከረጋግፅ ጀሚሩ። ዳናይት ክትመፅእ ከላ ቀስ ኢሉ ናብ ክሽነ ዝኸዶ ነገር ብግዲ የግዲፍዎ። ቴዲ ንወዱ ዘለዎ ሓሊት ኣብ ቅድሚኡ ከረጋግፀሉ ጀሚሩ። ሮቤል ሰውነቱ ክምለስ ጀሚሩ። ዳናይት ግን ኩርኣ እናወሰኸ መፅዩ። ቴዲ ንሮቤል ክስስዐሉ ጀሚሩ። ነገራት ብፅቡቅ ኩነታት እናኸዱ እናሓለዉ ኣዶ ሮቤል ካብዚ መፅያ ከይተባሃለት ናብ ዘለዎ ገዛውቲ ደላልያ መፅያ። ቴዲ እንደገና ተረቢሹ። ንምንታይ እኺ እናመፃኺ ሂወተይ ተመሳቕልየ ኢልዋ ብሕርቃን። ዝመፃ ኩሉ ምክንያት ወደይ ክወስድ ዳ እምበር ምስ ናትካ ኑሮ ጉዳይ ሃሊኒ ይኮነን ምስ በለቶ ኣብዚ በሪ ኣይዶሌን ኢልኪ ገዲፍክዮ ዝኸድኩ ቆልዓ ድዩ ኢልዋ። ሕዚ ናብ ካልእ ታሪክ ይትእቶ ወደይ ትህበኒ ድኻ ኣይትህበንን ኢላቶ። ቴዲ ቁርፅኺ ክነግረኪ ኣይህበክን ኢልዋ። ጽቡቕ ኢላ ኸይዳ። ድሕሪ ዝተወሰነ መዓልቲ ኣብ ፍርዲ ቤት ከሲሳቶ። ቴዲ ነቲ ፍርዲ ቤት ኣብ በረምፅያ ዝገደፈቱ ቆልዓ ክትጠይቐኒ ይግባን ኢሉ ንሳ ወሲደ ኣብ ኢዴ ኣረኪቡ ኢላ ተኸራኺራ። ኣብቲ ናይ ፍርዲ ቤት ከይዲ መወዳእታ ሮቤል ነዲኡ መሪፁ። ቴዲ ኣብ 4 ዓመቱ ዝፈልጥ ኣዲኡ ይመርፅ ኢሉ ኣይገመተን ነይሩ። ነቢዑ ኣዲኡ ተሲኣ ወዳ ኸይዳ ሓቂፋቶ። ሮቤል ነዲኡ ንመጀመርያ ግዜ ኮነን ርእዋ። ቅድሚ ሶሙን ጀሚራ ነተኸታተልቲ መዓልትታት ኣብ በሪ ትምህርቲ ቤት እናተፀበየት ረኺባቶ እያ ፈሊጥዋ እዩ። ሽዑ ዝሓተታ ሕቶ እንተሃለወ ንምንታይ ገዲፍክኒ ኸይድክ ዝብል እዩ ነይሩ። ኣዲኡ ነዚ የቕሬታ ምስ ሓተተቶ ዝረኸበቶ ናይ ደገ ዕድል ንምጥቃምን ንዕኡ እውን ካብ ዘመድ ኣቦኡ ይሕሾ ኢላ ብምሕሳብ ከም ዝኾነ ብዝርድኦ መልክዕ ኣረዲኣቶ። ሮቤል ከም ዓብይ ሰብ ተኪዙ። ዳናይት እኮ ኣይትፈትወንን ምስኦም ተዘይትገድፍኒ ሓይሽ ነይሩ ኢልዋ። ኣትኪራ እናረኣየቶ ንምንታይ ኢላቶ ኣይፈልጥን። ቅድሚ ናብ ፍርዲ ቤት ምምፃና ብንክሁ ኣተሲኣ ድሕሪ ሕዚ ምስ ኣዴኻ ኢኻ ክትነብር ንሕና እስካዕ ሕዚ ዕቢናካ ኢና ይኣኽለካ ኢላትኒኣ። ኣዲኡ ኣብ ባህላ ዋላን ተገረማ ሕማቕ ነገር የተዛረበትን። እወ ይኣኽሎም እዩ ሕዚ ድማ ናቲ ተራእዩ ድሕሪ ሕዚ ኣነ እውን ንዓኻ ክብል ክነብር ሽዶ ኢላቶ። ብድሕሪኡ ንሮቤል ኣዲኡ ናብ ደገ ሒዛቶ ኸይዳ። ቴዲ ብናይ ወዲ ኩነታት ንግዚኡ ቅስሙ ተሰይሩ ስቕታ መሪፁ። እሞ ተኸታተልቲ ፋኖስ ሚድያ ካብዚ ዛንታ ብዙሕ ነገር ተማሂርኩም ከም ትኾኑ ተስፋ ይገብር። ኣብ ቀጻሊ ብኻልእ መሃረ ዝኾነ ዛንታ እስካዕ ንራኸብ ሰሰናዩ ንኹላትና።